በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርከስ ከም ፋድ እግዚአብሔር አምላክ ሎማዓንቲ ንሪኦ ከምቲ ቤተክርስቲያንና ትነግረና ኣብቲ ዘወረደ ዝብል ወይ ድማ ኣብ ወንጌል ዮሐንስ ምዕራፍ 3:13 ዘሎ ሓይለ ቃል ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የለን ዝብል ሓይለ ቃል ኣሎ። ነዚ መሰረት ብምግባር ነቲ ካብ ሰማይ ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ንስለና መጺኡ ኣብዚ ዓለም መጺኡ ዘስተምሃረና ክንጸውም ከም ዘለና መጽሓፍ ቅዱስ ከነንብብ ከም ዘለና ንመንፈስ ኣምላክ ክንምርምር ከም ዝግባአና ንእግዚአብሔር እውን መንግስቱን ርስቱን ክንወርስ ከም ዝተጸውዓና ዘስተምሃረና ግብረ ግብና እውን ዘስተምሃረና ክርስቶስ የተወደደው አምላክ ዝበለው ጴጥሮስ ንሱ ተወደደው አምላክ ዝኾነ ክርስቶስ አምላክና መድኃኒና ኢየሱስ ክርስቶስ እዩሞ በመሰረት እቲ መውረዲኡ ምክንያት ወዘይኩኡ ካልእ አምላክ ከም ዘየለ ቤተክርስቲያንና ንኽትመስክር እቲ ካብ ሰማይ ዝወረደ ማንና ዝተባሃለ ክርስቶስ እቲ ኳ ንድሕነትና ኣብዚ ዓለም እዚ ኸርተት ዝበለን ዝተሰደደን ዝተገርፈን ዝተሰቕለን እሞ መወዳእታ ድማ ሚቱ ካብ ሞት ዝተሓነና ነቲ ናይ ሞት ክትመውት ኢኻ ዝብል ዕዳደም ደምሲሱ ብኡን ንዕኡን ክንከውን ጥራይ ከምቲ ኩሉ ብኡ ኾነ ብዘይ ብኡ ዝኾነ የለን ዝበሎ ኣብ ወንጌል ዮሐንስ 1:1 እዚ ድማ ቤተክርስቲያንና ዘወረደ ቅድስቲ ምኩራብ መጻጉዕ ደብረ ዘይቲ ገብርሄል ኒቆዲሞስ ሰይና ከምኡን ትንሳኤ እንዳበለት ሰሪዓትልና ማለት እዩ። ኣብ ነፍሲ ወከፍና ተኻኒ እንታይ ከነንብብ ከም ዘለና ከመይ ገና ክንመሃር ከም ዘለና ቤተክርስቲያንና ኣደልያትና ማለት እዩ። ማርከስ ኩልና ከም ንፈልጦ ዘወረደ ማለት ቀዳማይ ሰንበት ናይ ጾምና ኮይኑ ብዛዕባ ጾም ኢና ክንመሃር እግዚአብሔር አምላክ ንዓይተ ዘራባ አንደበት ሰማዕ አንደበትን ንዓኹም ድማ ሰማዕ አንደበት ክበኩም እግዚአብሔር አምላክ ሰናይ ፈቃድ ይኹን። ከምኡ ድማ ንዓይ 70-80 እንፈርየሉ ቃል ባይገሮን ንክሰርሕ ጸሎትኩም ክዝከሩኒ ማሕፀነኩም እምባርከስ ኣብ ትንቢተ ዮኤል ፍቅዲ ምዕራፍ 2 ፍቅዲ 13 ዘሎ እንተርኢና ሓይል ቃል እንድሕርኢናዮ ከም ዝስዕብ ይብል ሕጂ እውን ብጾምን ብበኺያትን ብምቆጻምን ብምሉእ ልብኹም ናባይ ተመለሱ ይብል እግዚአብሔር ይዝብል። እግዚአብሔር አምላክ ንሕና ኩሉ ግዜ ብጾምን ብጸሎትን ናብኡ ኃጢአትና ብምእማን ብምሉእ ልብና ክንምለስ ይደልየና። ንሕና ብምሉእ ልብና ክንምለስ እሞ እግዚአብሔር ድማ በረኸቱ ክልእኸልና እግዚአብሔር ድማ ሰማያት ክፈትሐልና እግዚአብሔር ድማ መንግስቱ ወረስት ክንከውን ክረዳአና እግዚአብሔር ኃይልን ጽንዓትን በርትዐን ክህበና ምንቲ እግዚአብሔር ንዓና ኩልና ተኣኪብና ከምቲ ኣብ ትንቢተ ዮኤል ምዕራፍ 1:14 ዘሎ ጾም ቀድሱ ኣኸባ ጸውዑን ዓበይቲ እቲ ሃገር እውን ዝነብሩን ኩላቶም ናብ ቤት እግዚአብሔር አምላክኩም ኣክቡ ናብ እግዚአብሔር አምላክኩም ድማ ተማሃለሉ ዝብል ሓቢርና ኩልና እዚ ቅድስት ቤተክርስቲያንና ወይ ድማ ክርስቶስ ጀሚሩ ባዕሉ ባርአያ ዘርአየና እምነት ሰብ ምግባር ምውቲት ኢሉ ዝመሃረ ክርስቶስ ኣብቲ መልእኽቱ ናይ ያዕቆብ ዘሎ 4:17 ዘሎ እንተርኢናዮ እምነት ሰብ በለግባር ምውቲት ክርስቶስ ድማ ተግባር ገይሩ ባዕሉ ጸይሙ ንሕና ክንጸውም ከም ዘለና ኣርየና እዩ። ጾሙ ኣይበለን ዝብል ብዙሕ ትምህርቲ ይስማዕ እዩ ብኻልኦት ኣሕዋት ማለት እዩ። እዚ ግን ትክክል ዘይኮነ ንሓደ ሰብ ጸይሙ ዘርየካ ዘሎ ጾሙ ኣይበለን ማለት ክንጸውም ከም ዘለና ኣብ ወንጌል ማቴዎስ ንሐዋርያት ኣብ 17:21 ዘሎ ብዘይ ጾምን ጸሎትን ዘይወጾ መናፍስቲ ከም ዘለዉ ንሕና እውን ክንጸውም ከም ዝግበአና ሐዋርያት እውን ኣገልግሎቶም ክጅምሩ ከለዉ ቅድሚ እግዚአብሔር አምላክ ጾም ገይሮም ሱባኤ ገይሮም እዮም እግዚአብሔር አምላክ ዘስመሩ ጾም ይፈውስ ቁስለ ስጋ ወነፍስ ከም ዝብል ጾም ንዓና
قصل سجانا عن نفسنا نزفوس دا أمبر صوم نعنا بركات دا أمبر كالي إيكوانان مالتين لذي نحنا مصامنا أزيو عابي نجر مخانو أكرم زيابير أملا قبول مخانو كاب نبيات كلهم أبوتاتنا نترئينا يوم موسى أبربع معلتي 4 ليتي صوم إلياس كمو يناسون كمو سبقان النبي يخون أما صحاف قدس كنصوم كم زلنا أمبر كنصوم كم زي بلنا زنقر صحفي لنا سلازي كل جزية بتصومون صلاة النجزاير أملاك كنصوحه معات زيابير أملاك قربون كله كل جزية خصومهم زلوهم كم هلالو خم زلوهم اتوم زسمروا ودما صومكم صلاتكم تقبلكم الله ندابله እግዚአብሔር አምላክ ከን ዘበሰረው ኢና ንሪቱ ቁዛን መጽሐፍትና ስለዚህ እግዚአብሔር አምላክ ለማንት ድማ ንዓይን አኻትኩምን ገለ ብዛዕባ ጾም እንታይ ኢና ክንገብር ዘለና ከመይ ገርና ኢና ክንጾም ዘለና ኣመይ ዝበለ ይኸቲ ቅቡል ጾም እንተልና ናይ በሐቂ ቅቡል ጾም ዝበሃል እግዚአብሔር አምላክ ብሙሉእ ልብና ከፊትና በበኺያትን በመቆዛምን ከምኡን ናብ እግዚአብሔር አምላክ ብሙሉእ ልብና በመምላስ ዝበደልናዮን እንተልዩ ይቅረብ ምባል እትምንታይስ ክርስቶስ እኳ አምላክ ክንሱ ንጉስ ክንሱ ኣብ መስቀል ኮይኑ እንዳተሸንከረ ብለንጊኖስ እንዳተወገ እንሆ ንስኻትኩም እዚኦም ዝገብርዎ ይፈጡን እሞ ይቅረበለሎም ኢሉ እዩ ዝተምሃረ በድሕሪኡ እውን በሐዋርያት እንተርኢናዮ ካብ እስጢፋኖስ ተቀዳማይ ሰማዕት እንተርኢናዮም ኦ አቦይ ዝገብርዎ ይፈጡን እሞ ይቅረበለሎም እንዳበለ እዩ ዝዛረብ ስለዚህ እግዚአብሔር አምላክ ክርስቶስ ባዕሉ ዘርአየና ሐዋርያት እውን ከም ኢሎም እዮም ጀሚሮሞ ክርስቶስ ጾሙ ኢልዎም ብጾም እዮም ጀመርዎ አገልግሎቶም መንፈስ ቅዱስ ምስተቀበሉ አገልግሎት ሐዋርያት ስብከት ወይንማ ብስራት ወንጌል ንኸበስሩ ቅድመ መኻዶም ብጾም እዮም ጀሚሮም ጾም አትዮም ሱባኤ አትዮም እዮም አገልግሎት ጀመሩ ንሕና ድማ ምስ እግዚአብሔር አምላክና ዘለና ርክብ ከነደልል እንድሕር ኮይና ብጾሙን ጸሎትን ኣብ ልብና እንዘሎ ቄምን በቀልን ቅንዓትን ጽልእን አርሒቅና አቅድም እግዚአብሔር አምላክ ቅቡል ዝኾነ ጾም ክንጸውም ከምቲ ናይ ፈሪሳውያን ዘይኮነሲ ከምቲ ክርስቶስ ዝኣዘዞ ልብና ከፊትና ናብ እግዚአብሔር አምላክ ኣብ ውሽጥና ዘሎ ልብ ከፊትና ኣገጽና ዘሎ ቅብእ ለኺና ኣብ ውሽጥና ዘሎ حزن أوشتنا زلوا مكرا أوشتنا زلوا شنكت أوشتنا زلوا سببا أرحقنا بجزاء أملاك كنقدس كم صوعنا محدر منفس قدس زخنا بصومون صلاة نجرنا أكلنا كنقدس أنت قدست أكلنا كريستوس زحريا محدر أبن ولد منفس قدسن زخنت إنه نحن دما نتفهمتي هوارب أولس زبلو نتم عن تحدث الصهاكم منفس قدس كي تجيبوا تتنقوا زبل حيل قال إحنا دما نتي وشنا استوهاوي نتم محتم استحتمنا يو قلنا بربعة قلنا بثمانية እግዚአብሔር አምላክ ጸውዕና እግዚአብሔር አምላክ ሐሪና ምሕረቱ በዚህልና ለውሃቱ በዚህልና አቅሚኡ ናቱ ክንከውን ሐሪና እዩ ነዚ ሕርያዚ ነዚ ጽውዓዚ ኣብ ጽውዓና ክንነብር احنا كمتي كريستوس الفا اوميغا زخونه جمرت زيكوناسي فصمت كنكون بجبر خنمالالس كم تقدمنا زبلنا يوم امنات السماء لغوار موتي اتي حدكو حوريا قومتايل حدكو انت حده انت طمي وي انت صمئ دال እግዚአብሔር ፍጠረልካ ዘይኮነ ብሎ ዘሎ ወሲ بجبري انه نتامنتكم دما بجبر سنيوا بجبر خنسنيا كم زلنا بجبر خننبر كم زلنا كنصوم كم زلنا بجبري جيرو يزر عيننا كم يقلنا تحتاف نكون كم زلنا عب اجرتهم بارتو عب اجرتهم دك مزامرتو خوينو حقوقو تعطيقو انه اجرهم من حسابه تحت كبرهم زلوهم كغويتاتو زي كونوسي بارات ناي سبات نو تحت زبله كل علم خانو كصح عب سمايات እኳ انه افت موداتان انت تايخا نركب كل حاجه صعبنا كان تاينا نركب مسبلو كورسوس انه مسايكونكم نعسر تخلت نجد اسرائيل كتفرديهم يلوم تزفرد እግዚአብሔር ግን አሜማኑ ቆይሞም ክፈርዱ ምኻኖም በቀት ናይቲ መንግስቲ ናይ መንግስቲ ወርስ ክትኮን ይኹም ዝበሎም ንሱ ክህቦም ምኻኖም
አጋንንቲ ኮጽሎም ምስ ጀመሩ ከሐጎስ ጀሚሮም በዚ አይተተሐጎስ ይልዎ እዚ ይኮነ እንተ ዕላማ ካውን ላዕሊ ዕላማ ዘሎ እንታዩ ኣብ መጽሐፍ ህይወት መጽሐፍ ኣብ ክብር እግዚአብሔር አምላክ ምስ እግዚአብሔር አምላክ ኣብ ሕቁፍ እግዚአብሔር አምላክ መንባር በፈቃድ እግዚአብሔር አምላክ መንባር ብኡ ጀሚርካ ብኡ ምፍጻም ዘዓበየ ዓወት ዘዓበየ ዕላማ እግዚአብሔር አምላክ ንሕና ከም ጽውዑ መንባር እዩ ከም ጽውዑ መንባር ድማ ንሕና ክንጸውም ዝጸውዓና ክርስቶስ እዩ ንሕና ናትኩም ከውን ዝጸውዓና ክርስቶስ እዩ ንሕና ብጾም ጌርና ክንቅደስ ከም ዘለና ዘርአየና ዘስተምሃረና ዝነገረና ክርስቶስ እዩ ተምንታይስ ንሱ መምህርናን አምላኽናን መድኃኒናን ኮታ ሁሉ ነገርና እዩ ስለዚህ ድማ ክርስቶስ አምላኽና እንሆ ኩልኻትኩም ናብ ቤት እግዚአብሔር አምላኽኩም ተአከቡ እሞ ናባይ ናብ አምላኽኩም ድማ ተማህለሉ ዝበሎ ኣብ ትንቢት ኢዩኤል 1:14 ዘሎ ሓደ ብርግጽ ዝበደልናዮ እንተልዩ ኦ እግዚአብሔር አምላኽና ንሕናሲ ከም ምሕረትካ ደአምበር ከም በደልና ይኹን እንዳበልና ኦ ስሉስ ቅዱስ ንሐረና ኦ ጌታ ከም ምሕረትካ እምበር ከም በደልና ይኹን ኣብታት መጽእ መንግስትኻ ተዘክረና እኖ ከምቲ ጢጦሱካ ኣብ የማኑ ተሰቂሉ ዝነበረ እንታይ ኢሉ ኦ ጌታ ኣባኻስ ወላ ሓንቲ በደል ኣይተረኽበን እሞ ንስኻ ወዲ ኣምላኽ ምዃንካ ፈይጠለኹ ኣብታት መጽእ መንግስትኻ ጌታ ተዘክረኒ ምስ በሎ ሕጂ ምሳይ ኣለኻ እታ መወዳእታ ሰዓት ስለምንታይ ኣብታ መወዳእታ ሰዓት እዩ ተጸዊዑ ኣብታ መወዳእታ ሰዓት ኣብታ ዝረኸበላ ወቅት ድማ ነታ ዝተዛረባ ቃል ነታ ዝተኣመና ልቡ ከፊቱ ወላ እኳ ሽፍታ እንተነበረ ወላ እኳ በደለኛ እንተነበረ እንታይ ገይሩ ብበደሉ ተኣሚኑ እንሆ ኣብታት መጽእ መንግስትኻ ተዘክረኒ እንሆ ከምቲ ፈሪሳውን ተጋውን ኣብ ቤት እግዚአብሔር አምላክ ቆይሞም ክጸልዩ ከለው እቲ ተጋው እንታይ ኢሉ ናብኡ ክጥምትሲ ንሰማይ ገጹ ክጥምትሲ ኣይበቃን በቃ ታይዳ ኃጢአቱ ብምእማን ንቁልቁል ኣፉ ኮይኑ ኣፍ ልቡ እንዳሃረመ ኦ ጌታ ይቅረበለለይ እንዳበለ እንታይ ገይሩ እግዚአብሔር አምላክ ይቅረታ ምሕረት ብምቆዛም ብበኽያት ሙሉእ ልቡ ናብ እግዚአብሔር አምላክ እንታይ ገይሩ ጸሎት ይዝገበረ ናብ እግዚአብሔር አምላክ እንታይ ገይሩ መጽኡ ጸዊዑ ናብ እግዚአብሔር አምላክ ቀሪቡ ኖ ከምቲ ሙሴ ናብቲ ተራራ ኸይዱ ናብ እግዚአብሔር አምላክ ንሱ ክመርሖ መራሒኡ እግዚአብሔር ጥራይ ክኸውን ምእንቲ እንሆ እግዚአብሔር አምላክ ንስኻን ህዝብኻ ምራሕ ንስኻ ኢኻ ናትና ጋይድ ስለዚ ምርሓና ብምባል ከይዱ እግዚአብሔር ድማ ረዲእዎ ብጾም ብጸሎት እግዚአብሔር አምላክ ጸዊዖም እነ ኤልያስ ብጾሙ ድማ እግዚአብሔር አምላክ ረዲእዎ መሳኹት ሰማይ ዓጽዮም መሳኹት ሰማያት ከዓ ፈቲሖም ዝሞቱ ከዓ ኣተስዮም ሐዋርያት ድማ ከምኡ ብጾምን ብጸሎትን እቶም ገሊኦም ኣጋንንት ምውጻእ ከዓቢዎም ከለዉ ብጾምን ጸሎትን ገይሮም የርሕቅዎምን የውጽዎምን ነበሩ ትምንታይስ ጾም ይቀድስ ጾም ንቁስሊ ምስጋናን ነፍስናን ዝቅድስ ዓቢ መሳርያ እዩ ብጾምን ጸሎትን ብንስሓን ብቁርባንን ዝኸይድ ሰብ ነቶም መጋንንቲ ንመናፍስቲ እንታይ ዝገብሮም የብንኖም እዩ ሓደ ሰብ ከመይ ገይሩ ሓዊ ክዓትር ይኽእል ሓዊ ክዓትር ዝኽእል መን ኣሎ ከባና ኣጋንንቲ ድማ ሓዊ ናቶም እንታይ እዩ ጾምን ጸሎትን ስግዳንን ንስሓን ቁርባንን ድማ ንዓኦም እንታይ እዩ የንድዶም እዩ ስለዚ ንዶም እንታይ ገብሩ ኣብዚ ሰብ ዝክነብር ኣይንኽእልን ኢና ካብዚ ክንርሕቕ ኣለና ኢሎም እንታይ ገብሩ ይርሕቁ እንድሕር ከይተነሳሕና ከይጾምና ስጋው ደሞ ከይተቀበልና እንተ ነገርና ግን ዋላ እኳ እንተነበሩ እንታይ እዮም እንተወፁ ተመሊሶም እዮም ዝምለሱ ኢልዎ መጽሓፍ ቅዱስ ስለዚ ብውልእ ልብና ናብ እግዚአብሔር አምላክ ብንስሓ ናብ እግዚአብሔር አምላክ ብጾም ናብ እግዚአብሔር አምላክ ስግኦ ደሞ ብምቅባል ብኡ ግን ታንገብር ኢና ሓርነት ንረክብ ትምንታይሲ ኣብቲ ማቴዎስ 17:21 ከም ተቀድመ ቢልና ዘርአናዮ እንሆ እዚ ከምዚ ዝበለ ዓልየት ግና ብዘይ ጾምን ጸሎትን ኣይወፅን ብዘይ ምንታይ ኣይወፅን ብዘይ ጾምን ጸሎትን ስለዚ ጾምን ጸሎትን ክንገብር ከም ዘለና ኣይኮነን ንዓና ንድኹማት ባሮት ነቶም ረድኤት እግዚአብሔር አምላክ ኢድ እግዚአብሔር አምላክ ወትር ምሳኦም ንሱ ካ ምስኦም ከሎ ዝነበሩ ከማንሲ ክጾሙን ክጽልዩ ግዴታ ነይርዎም በቃ ስለምንታይ ጾም ቅዱስ በቃ
بتصوم جرناسي كنقدس كم زقبأنا أيكونن نمنفسناسي نسجاناون صوم مصا أبز علم تريني دقاتر تانجبر نصوم كم زلنا أكلاتنا بجبو حد الشو هياتات كتوكون حركينا كمان كنصوم كم زلنا أنت نقولنا إذا علم كمان سي إذا علم تبال إذا خاب حقات تنبر كمان دايلا كتصوم كم زلوا سبت إز تنقر جلس ساعات وسون ساعات كتصوم كم زلوا ويفرسلوهم انت يقولون نقاتلوهم يصوموهم كتب العيل كان كنت ساعات كتب العيل كان بلون أصلا تغطى ساعات بس حلفة انت كوصل له من هاي ينقرون سلام انت تصوم ساعة خندي فوس مخانهم نسبة أنا لويه معت مسكرهم تايرهم تصوم خلوهم بيوناس جيروا اللي خلهم سلازي أبوثاتنا قدسان نبيات حواريات أقول قلوتهم كجمهور خلوه بتصوم من صلاة كل نقر قطع مس እግዚአብሔር አምላክ በመዝረራብ ናብ እግዚአብሔር አምላክ ብልቦም ታይሉ ብሙሉእ ልብኩም ናብ የተመለሱ ዝበለብት ትንቢተ ኢዮኤል 2:12 ብሙሉእ ልቦም ምስ እግዚአብሔር አምላክ ኮይኖም ብጾሙን ጸሎትን ንእግዚአብሔር አምላክ ቅዱሱ ንእግዚአብሔር አምላክ ቅዱሱ ንእግዚአብሔር አምላክ ከምልኹ ንእግዚአብሔር አምላክ ግዝኡ ኢና ንርኢ ስለምንታይ ተቀዳሚት ትእዛዝ ብሙሉእ ልብኻ بمولو عمرها بمولو أكلك بمولو نفسها نجزاير أملاح تجزايا تانا عاد مثلها تحقيت نمس أيكا خم نمس خاف قرز باللمة زيا ضد حريقة كهمالتي نحنا أبيوت كنبدلن نخل سلازي عفتي عبسنايات نبر ربنا اللي هنطلقنا نحنا نزود دولنا بدلهم كم زي حدقنا لهم بدلنا حدقنا إلا هنطلقنا مجرنا سلامتاي كل جزء كم تكرستوس نحن عند حدا قلنا زنبر إحنا هذا ما عند حدا قلنا هنبر منفساوي في إزاز إجزاء هيريو سلامتك كم تي نزبط دولنا ما يكون نزبط زلوا كم تي نزبط دولنا معنا نزبط دولنا الناس يقرأ خمس بالنا لهم بكا نزبط كم دابن إنا نزارع أي وقتنا نتكبرون بوزلهم مع عند ساعات كنا تكبروا تخنقبر لنا إجزاء رمنا كن بجس أخالو خبرنا أجا خبرنا رديت كبرنا دي حزيك إلنا نخخ إلنا صولات كنقبر نخخ إلنا نجزابير أملاك نتاك كل منو عبرك خنودق كم تتبقاوي عب كل برك وديقو إنه جزابير ما نعمل نافت مسواتي نافت صولات نايتي تبقاوي نتفرساو قديفو أو خير أتيجي أنت قبرون نوص أي ماي كم زجري نبغى يتصوم ما بقى يودق كم زجبر يلتزاريهم نو 5 سنة زي قبر كاميلو يسوي فرنيل وتيجي متاجرو بزعل ساعات أقدم إجزاء أملاح كوينو بزعل ساعات نخزارب أزيه في روه سلام انتي كساعة كندي أقدم نجوس أقدم أملاح أفكرمت أملاح أملاختي أجزاء جاز زخونة إجزاء بير تخجبر كقوة من كله كميلو بفرحة إجزاء أملاح كم تقدمي تتزاز قدامي حالت بفرحات እግዚአብሔር قدامي تزاز فرحات እግዚአብሔር አምላክ ያዝብላ በቀዳምነት እንዳይገሩ فرحات እግዚአብሔር አምላክ ይሰሪዩ ማን እተተጋዊ እተፈሪሳው ግን ታይገሩ ብዛዕባ ዝገብሮ ዘሎ ይዛረብ ነይሩ እግዚአብሔር አምላክ ዘገድሶ ግን ክትኮኖ ዘለካ ንስኻድ አንበር ብዛዕባ ሰባት ደአሙ ክንፈርድ አመን ስልጣን ሂቡና እግዚአብሔር እንዲ ስልጣን ዘለዎ እግዚአብሔር አምላክ ሓግዙ ንመንጭ ይበለና ኩሉ ቁንዕ ፈራዲዩ መገድን حق ህይወት ንስዩ ስለዚህ كلنا لنفسنا خنطمت كم تنزبدوا لنا يقرا زبدنا لهم يقرا ختبل لنا بك كم تنحنا نزبدوا لنا يقرا زبلنا يمسي نحنا نتخدم يقرا ختبل لنا እግዚአብሔር يقرا ختبل لنا انت خوينو نبصوتنا يقرا نتوم زبدوا لنا نتوم زسالودنا نتوم صرفونا نتوم زوارودنا انت خنقبر يقرا خنبل بك لو ما انت صومي بنصحنا እግዚአብሔር አምላክ نعين نحوين أبونا نحكي نبدلنا نعين نبونا حفتين تحركنا نعين حفتين بك بدلنا حد قلنا يقرأت لنا بزيك خاين خيلن بك فقر زقدن كريستوس يوم نسأل أتنا خنا فكر نخل بزيك بإجزابير أي كألني سلزي إجزابير أملاخي إزخا عوين اللي عليه أخالها بني حيلها بني صنعتها بني تبعتها بني يقرأتنا هي يقرأتها منفس كيدسي في الجميلة حطه ولا أنت بدلنا حطه سي بك حيلها بني بك أي كألن بزيك خا من هل بزيك خرداي كنولو يجبأنا نما إجزابير أملاخنا بقدام النت فرحات إجزابير أملاخ نقربيت كنسرع
بدحري قانا حدنا يقرخ نبهال سلامنتاي نحنا نسبات ندحد بدل زي حديقنا مصامنا امنتنا كل ነገር ኮንቶ ይዝኸውን ይቅረታ ከነቀድም ከለና ምሕረት ከነቀድም ከለና ከምቲ ሰማያዊ አቦና መሐር ዝኾነ ታንገብር ኩሉ ግዜ ልዕል ኢና ንብል ማለት እዩ ስለምታይ እቶም ትሕት ዝብሉ እቲ ክልዕል ዝደሊ ንሱ ይዋረድ ኢልዎም በቃ ካብ ሃዋርያት መን ይኸባና ዝዓበየ ኢሎሞ ካባኹም ዝዓበየ እቲ ትሕት ዝብል እቲ ዝነኣሰ ንሱ ይዓቢ እወ ድንግል ማርያም እኮ ትሕት ስለ ዝበለት እቲ ትሕትና ኣርዩ እግዚአብሔር አምላክ መልእልተ ልኡላን መልእልተ በቃ ፍጡራት ዝለዓለት ትሕት ፈጣሪ ገይሩ እግዚአብሔር አምላክ ክብር ይብዋ ታይተለዛም ርእዩሲ بتحتنا بتي عبل زلوا منفس تحت ناي تحتنا منفس رئيسي እግዚአብሔር አምላክ اسمها هاريا እግዚአብሔር ለጽዮን በቃ ነታ ድንግል ማርያም ታገርዋ هاريا اسمها هاريا እግዚአብሔር ለጽዮን በቃ ለጽዮን ታገርዋ ነታ ድንግል ወላዲት አምላክ ታገርዋ حريوا ማለት እግዚአብሔር حريوا ታይስለ ዝራየ تحتنا نحنا من يبلص من يعبي إلى مسحسو تايلوم هصان مصيو ازز عبي خباكم بعدمكو باكسبيرينس وينما بتمكر هيوتكو اتهصانكو زتحتكو بفلطه نسوم يوم زعبي نيرم انت خونا ግን بمنفس تحت منفس كمتي داوود تايلوم وእግዚአብሔር አምላክ ጾሩ ይልብኝ تحت منفس كنقدل لناهم زلوا زصليه احنا ድማ تحت منفس كلنا ጾሩ ይልብኝ ጽኑዕ መንፈስካ አውሽና ከሐድስ تحت منفس كلنا تحت زباله منفس كلنا እግዚአብሔር አምላክ ድማ ጽኑዕ መንፈስ አባናን እንት ከሐድስ እንት ክንገብረለና احنا تحت ክትምላለና ማለት እዩ ስለምንታይ ብዘይ ትሕትና ክርስትና አይኮንተንት ኮንቲኒ ከምቲ تعبيت تودق تقدم عن ودقت በቃ ተተዓቢኻ ናትካ ኢጎን ዳር ኮይኑ ንስኻ እንድሕር ክትዕበ ጀሚርካ ታይ ትገብር ትወድቕ ኣብ ርእስኻ ክትምርኮስ ጀሚርካ ትወድቕ ስለምንታይ ሳቢኻ ድኹም ብወን ብዘይ እግዚአብሔር አምላክ ብርትዕ የለን ብዘይ እግዚአብሔር አምላክ ምኽኣል የለን ስለዚ ኣብ ፊልጵስ 3 ዘሎ እንታይ ኢልና ሐዋርያ ጳውሎስ በቲ ኃይሊ ብዝበኒ ብክርስቶስ ታይሉ ኢሎም ኩሉ ክኽእል እየ በቃ ንሕና ንኽእል ብእግዚአብሔር እዩ نحنا ننبر بمحرة أملاك يوم نحنا نقبر بفقر እግዚአብሔር يوم فكر استساول ولا ما هيو ስለዚህ አድማ በተክርስቲያና ዘወረደ ክትብልን ከላ በጀካ እተኻፍ ሰማይ ዘወረደ አብ ሰማይ ውን ዘሎ ወድሰብ ዘባለ ፍጹም አምላክ ዝተባለ በተዋህዶ ክርስቶስ ወድያው አምላክ እዩ ናብ ሰማይ ዝደየበ ኢሉሽ ቀጽሉ ሓደ ኮይልውን ስለዚህ ዘወረደ እቲ እንታና ጸይሙ ምንታና ዝወረደ ናብ ምድሪ ዝተዋረደ መልክዕ ባርያ ዝለበሰ ከም ምንዛዕ ኸይራአየ ማዕራኣብን መንፈስ ቅዱስን ስልጣንን ከለዎ ነዚ ግን ኢልዎ ተጽሐፍ ከም ምንዛዕ ይራአዮም ፍቅረት ተሳውሉና ፍቅሪ ዝሰሓቦ ፈቃር አምላክ ፍቅሪ ዝስሙ ከምቲ ማቴዎስ 16 እንታይ ነው እግዚአብሔር ፍቅሪ ዝበሎ እግዚአብሔር ብርግጽ ፍቅሪ እዩ አፍቂሩና እዩ ናልባሽ ደኾን ስለፈታዊኡ ዝስዋሲ አይሳአኒ ይኸውን ነገር ግን ስለ ጸላእቱ ስለቲ አምላክነቱ አምላክ ከውን ከም አምላክ ከውን ይሉ ዝተመነየ አዳም አምላክ ከውን ይልዕለ አምላክ ከውን ይሉ ፍሬ በለስ ዝበልዐ ንጸላእዩ ታይጊሩ አፍቂሩ ለንጊኖስ እንዳወግኦን ከሎ ናብ ዓይኑ እንታይ እዩ ቲ ደምን ማይን ናይ ክርስቶስ ምስነጠቦ ሽዑ እንታይ ገይሩ ተፈዊሱ እዩ شعب سماعت النتي يعرف لنجينوس تزوقوا يقربها الأملاك سجاب استنسحنا ناب እግዚአብሔር አምላክ سجاب استمرسنا እግዚአብሔር አምላክ ረደና كل ጊዜ ወትርኩና ናይም ወላውን እንተርኢናዮ ክህደት ናይ ጴጥሮስን ናይ ይሁዳን እንተርኢናዮ ናብ እግዚአብሔር አምላክ በጣዓሳ ናብ እግዚአብሔር አምላክ አምሕረት አምላክ ብዘይ ምውካል ይሁዳ ወላ ኳንተ ተጣዓሰ ናግዜ አምሕረት አምላክ ብዘይ ምውካሉ አፍቅር እግዚአብሔር አምላክ ብዘይ ምውካሉ ጠፊዩ ጴጥሮስ ግን አፍቅር እግዚአብሔርን አምሕረት አምላክን ስለስተአመነ ወላኳ ማዕረበ ደል እንተነበሮ ንስ እግዚአብሔር ግን ታይርዎ
ስጋ መውዳት خطف አይሓደጎን ስለምንታይ ንብዓቱ ከምቲ ኣቀድም ኣቢልና ንርገጽ ነበርና ኣብቲ ንቢተ ይብል ክልተ ፍቅር 12 ታይልዎ ብብኺያት ብጾምን ብብኺያትን ብምቁዛምን ብምሉእ ልብኹም ናብ ተመለሱ በቃ ጳውሎስ ንእግዚአብሔር አምላክ ክብድል እንከሎ ነቶም ክርስቶሳውያን ከሳጉጎም እንከሎ እግዚአብሔር አምላክ ከቀጽ እንከሎ እንታይ ገርዎ ሰለስተ መዓልትን ሰለስተ ለይትን ጾመ ይብል ሽዑ ንሐናንያ መንፈስ ቅዱስ ተገልጸሉ ኪድሞ ነታወሪ ኣብቲ መስቀል ኣቲ ታይዝባል መስቀላው መገዲ ሓደ ሳውል ዝተባሃለ ክጸንሐካ እሙና ዓውታይ ግብረልዎ ኪድ በቃ ፈውሰልዎ ፈወሰው ሽዑ ግን ታይገርኒ ጳውሎስ ጾይሙ ነበረ ስለዚህ ክንጽው ምን ከለና ካብ እግዚአብሔር አምላክ ክንዴ በረከት ከም ንቀበል ንኽብር እግዚአብሔር አምላክ ኢላ ክንጽው ምን ከለና ንኽብር እግዚአብሔር አምላክ ስለ ሐቂያትና ኢላ ክንጽው ምን ከለና እግዚአብሔር ምሕረት እግዚአብሔር አምላክ عينت እግዚአብሔር ድማ ናባና ከም ዘብላ ክርዳእና ይቦ ብፍላይ ይቅራይልና ካውሽጥና በቃ በሙሉ ልብና ብጾሙን ብጸሎትን ብምቆዛምን በሙሉ ልብና ናብ እግዚአብሔር አምላክ ክንምለስን ከለና ብርግጽ እግዚአብሔር አምላክ ክረዳእና እዩ برجس رخصان منافستي قبل إعلاننا نحضر سلطان يبلومن حيل يبلومن سلامتها يكاسلامي كم تي ودسات حاول تحيزك أسأل نصوم دما صومن صلاتن نسحان قربانن أي صورون أي كلون يوم أسئلهم يرحقوا نابز خنقربين خلينا نهلهم يوم زبروا يبنوا فتسم كابنا يرحقوا سلازي نحنا دما بجزائر أملاك بحقاتنا تأميننا بصومن صلاتنا قدام እግዚአብሔር አምላክ አንተ ነቢርና ደጋው አካልና በቀባአት ቀቢና ውሽጥና ከም መንፈስና በመሕዳስ በእግዚአብሔር አምላክ ጾም በመቀዳስን ና እግዚአብሔር አምላክ ልብና በመሐብ በመርከብ እግዚአብሔር አምላክ ካብዛ ደሞ አንተ ዚያ ካብዛ ሰዓት ዚያ ካብዛ ወቅት ዚያ ንስኻት መርሖ ህይወት ክልወኒ እኖ ምሳኻ بصومن بصلوتن يجمر له بصومن بنسحان بصومن بصلوتن يجمر له تنسح له اجد ما خصوم بدحرين ما او እግዚአብሔር አምላክ ነፍሰክ ትቅድስ مساخ تنبر منغستخ خورس كمتي صواعهم منغستين موراسيو زبلكايو منغستخ نورس او እግዚአብሔር አምላክ حرر يبلالله نفسين عفات تصمع الله كمتي إراب نعين ما يزنافق أو نفسين عقاتنا في الله خنبل مزمور راويت 4 تنزله طيب كمتي إراب نعين ما يزنافق أو هرز بلا خساتيا كم ودم ما نفسين عقا تصمع الله انت خدقبر قبرت خدقبر تحت كتب لما من قست خاطر ورس بأخا بحتان حقوسن سلام فقرن ورسوا نفسي نهت كافينا ختنبر بأخا حقوس هو خمت قال كذا بالكايو نسخاتكم زي بقيت حقوسو كل ساعه حقوس بالكايو نزح حقوس زي نزي سلام زي نزي فقر زي يدكا تستمقر جبر اداوكا الوقت جبر اداو خنستمقر እግዚአብሔር ክረዳና ከም ተዳው ዝብሎ ግብረ اداوካ በቃ ግብረ اداو ክነመስግን ክንፈልጥ ከነስተማቅሮ ፍቅር እግዚአብሔር አምላክ ከነስተማቅር እግዚአብሔር ክረዳና ስሙን ጽዋ እግዚአብሔር ጓሳይ ይዝጎልን ይብለኝ እንት خنብል أفتح إسران سلسلة مزمور زي الوزن እግዚአብሔር ጓሳይ ይዝጎልን ይብለኝ ናብዛ አልፎል ማይ መርሐኒ ከምቲ ጓሳ ዳዊት ነተና በባቂ ገሩ እንደመሰለ ዝምር ዝነበረ ዝቃን ዝነበረ ዝቋዝም ዝነበረ በቃ እንደቃኔ በገና ገሩ ከም ዝስኻትኩም ትገብርዎ ዝምርዎ በቃ እንደቃኔ በቃ ተይሩ እግዚአብሔር ጓሳይ ይዝጎልን ይብለኝ ናብዛ አልፎል ማይ መርሐኒ نمر مشخايا فرن إنه إجزاء أملاك تي تايلو مقدمة تماي تصوري ماي تفلفل ماي أنا إزبولو كابو خن ستمو كنروي كابو خن ستمو كنتأجب كابو خن ستمو كابو أو خن نبر سلام تايسي كافتي تاجرب كافت جم زهرة عند الرحيقة تنقص ترقفيها انت عرفت قم ما يقدر حكينا جن زي اللي ما يتوسدمو لميع تتقطع بقى سيه تخون سيه خوينا خنبر بقى اب حقوق خنبر بو خنبر نعاو اندستنا وينجيل اندبسرنا كنبر مو خنمغبو نتي مانا زغونه كريستوس نا يهودا نغوس اب بتلهم زتوللنا نتان اشتي زنبرت بتلهم
ካብ ኩለን ሽማምንቲ ክትዓቢ ዝገበራ ህይወትና ንኽዓቢ እግዚአብሔር ኣውሽጥና የድልየና እግዚአብሔር ኣምላክ ክመርሐና ነቲ ብመዓልቲ ሕዳስ ዝተወሃብናዮ መንፈስ ቅዱስ ከይነርክስ ብኡ ክንቅደስ ብኡ ክንፍወስ የድልየና ስለምንታይ ሲ ኣብቲ 11:28 ኢልዎ ዘሎ ወንጌል ማቴዎስ እንታይ ኢሉ ጾረይ ወክስ ናባይ በቀቶም ጾርኩም ዝኸበደኩም ናባይም ጽወር ግፍዎ ታይቅደሸና እንሆ ከምቲ عندها مرر كمتي عوافكا تايدري لما أنا متين سنتي جبرا أي عطري أي خمرة تاي جبرا لا ما بجاير أملاخ طريل منا شو بجاير أملاخ دم يرد أن كاب أن خمسة خندي تبرصو دم يزخفر كلكم يزبلنا دم خفيف لنا نجوس كنسو كاب سماي سمايات وريدو كاب قدس مجل مدام توريدو كمتي زورة ديلا بيجاك أتخاف سماي زورة دي عب سماي ونزل لود سعر نعب سماي زديبه حدا كويلن إلى تمسكرنا دكتن وإنجيل ماتيوس با يوحنس 3:13 أنه إغزابير سب كوينو فصم أملاك كوينو معنا كمي كنقبر كم زلن أو كمي قرنا خنملوخ خمز لنا كمي قرنا خنصل خمز لنا صوم إلنا صلاة مهارنا مسولو ميرو أب سمايات نبربونا سنكاي قدس منجست خا تمصع بك فقادك خمت اب سماي و فقادو خمت اب سماي زخونه كم ودما مدر يكون نعلت انجرانا لو مهبنا بك نمغبو قال كم زي اجي እግዚአብሔር አምላክ ዝምገበና ዘሎ እንመገበው ቃል ከበና ሁሉ ጊዜ ንመንፈስና ዝኸውን ስጋና ዝኸውን ዳ ታሲኢና ጠጊብና እንናሐድር ዘለና እዝኮ መንፈሳው ጸሎት እዩ نعلت انجرا استبهالكو كريستوس يو هي واستبهالكو كريستوس يو ما يستبهالكو فالفال عين ما يستبهالكو كريستوس يو منفسنا هذا صقب بو خنبر زحجزنا زدقفنا كريستوس يو نعلت انجرانا لهم يهبنا نحنا دحيرون تايبل نحنا نزودو لنا بللهم كم زحدقنا لهم سلامتاي እግዚአብሔር አምላክ ስሙ ጸውዒና كم فقاد خنبر كم فقادنا زي كونسي كم تسغانا زفقدو زي كوني كم تسغانا زغددنا زي كونسي فقادك خمت اب سماي كم دما مدر يكون كمتي اب سماي زلو فقادك طراي زنورو فقادنا عالم زي يفلطو احنا دما كمت فقادك نخنقبر كننبر فقادك خمت اب سماي كم دما مدر يكون ام مدرون فقادك خون احنا خم فقادك خننبر كم فقادنا زي كون سغانا خمس دليو سلا زي كونسي كم تنسخات دليو بقدسنا بهوت كننبر نتصوري ما يكنستي نتفلفل ما يزغونه كريستوس معقولنا ستنا خننبر نحنا نزبدو لنا بدلهم كم زحدقنا لهم كبلن كله دم نحنا قمتي نزبدو لنا نحناسي بقى زصقوطنا زدهاخونا سمعت يقرا خم زبلنا لهم كم يقرا خبلنا نزن تخيلنا كن اتي بقو صلاه زبال زيو سب ما يقرا تاع منفس سب نينسحا منفس كلهم كله بمول لبو ما بزاير املاك منفس كله بزاير دما تاغبر انت ماي انتو نابانا خبل سماي كخفت كنري كمتي استفانوس لي قسم ايታት እንዳተቀጥቀጠን ከሎ ብዛዕባት ዝድድብይዎ ዘለው እምኒ ኮነን ዝሐሰብ ነይሩ ከምቲ ተጋው አቀድመ ቢልና ዘርአናዮ ብዛዕባ እቲ ኣብ ጎኑ ኮይኑ ዝጽል ዘሎ ፈሪሳዊ ኮነን ዝሐሰብ ነይሩ استفانوس بزعلات زدربه زنبره رؤسون غون كل اكلاتو زهرمو زنبره قطقطو زنبره سكاب زموت ما ناو يكون زطمت نيرو اتي بجاكات بسماي زورد اتي اب سماي زولو ود سب تباهيلو زولو ابي يوحنس 13 ناو يطمت نيرو امنو سمايات تخفته اتي يا ود املاك دما سماي رايو بقى سكاب سالساي سمايات تخفيتو كريم كله ስለዚህ كم بوتاتنا كم حواريات كم بوتاتنا خيب نبيات بصوم تقدسهم سم እግዚአብሔር አምላክ በሪኹም ንግዚአብሔር ጥራይ ዝነበሩ ከምኡ ንሕና ክንነብር ድማ እግዚአብሔር አምላክ ገጹ ክምልሰልናሞ ንሕና ናቱ መንግስቱ ክብር ወርሲ ክንከውን ዋጋ ከፊል እሞ ንሕና ድማ ብዘይካ ብኡ ይንኸደኒና ንሱ ድማ ከኣሎ ከበና ሓይሊ ከበና እንተ ኮይኑ ትእዛዛት ክንሕሉ ትሕት ክንብል እንሆ ድምጹ ክንፈልጥ ከምቲ ኣባጊዐይ እንታይ ይብሉን ድምጸይ ይፈልጣየን ንሕና ድማ ናቱ ድምጺ ክንሰምዕ እንታይ ዝብል ድምጺ ዋ
تنسحوا من قصة سميات قريبة أمو تنسحوا لو ما عندي نفسه كيف معلتي نفسه كيف وقت نفسه كالي يتسكن ما ينسحق زي تنسحنا مصامن مصلوتن كنبر تقدسنا محدر جان انت زي كوناسي محدر منفس قدوس كنكون እግዚአብሔር አምላክ ጽውዒና እዩ ስለምንታይ ሓንሳብን ሓዋሩ ኣብ መስቀል ተሰቂሉ ንስኻትኩም ዝተዓደኩም ብኽቡር ዋጋ ብምንታይ ብዕንቂ ብቡሩር ዘይኮነሲ ብደም ክርስቶስ ኢኹም ዝተዓደኩም ዝበሎ ቅዱስ ቃሉ ንሕና ብደም ክርስቶስ ኢና ዝተዓደግና እሞ ስለዚ ኣብ ጽዋዕናን ኣብቲ ዝምጥነና ቦታን ክርከብ ንእግዚአብሔር ኣምላኽ ሰናይ ፈቃድ ይኹን ኣማላድነትን ተራዳእነትን ናይታ ቅድስተ ቅዱሳን ንጽሕትን ጻሃን ድንግል ወላዲተ ኣምላኽ ናይ መላእኽትን ናይ ነቢያትን ናይ ሐዋርያትን ናይ ጻድቃን ናይ ሰማዕታትን ምስ ኩልና ህዝበ ክርስቲያን ይኹን ንዓለም ኩሉ ድማ ሰላም ይላኽልና ንሃገርና ኤርትራ ከምኡውን ኩሉ ዓለም ከምኡውን ንነብረሉ ሃገራትን እግዚአብሔር ኣምላኽ ነተን ንነብረለን ኣህጉር ድማ ይባርከልናን ይቀድሰልናን ይሓልወልናን እግዚአብሔር ኣጀሚሩ بسلام أجمير بسلام زفتنا لول እግዚአብሔር አምላኽና ዝኸበረን ተመስገነን ይኹን ብርግጽ ከምቲ መንፈስና አነቃቂሁ ዘጀመረና ልከ ከም ሊድያ ከም ዘቺወስ ከምቶም ቃሉ ሰሚዖም ከም ማርያም ሓፍቲ አልዓዛር ቃሉ ንስማዕ ቃሉ ንዓኡ ዘቀደሙ ንሓና ድማ ከምኡ ነቀድምሞ ከምቲ ንዓኦም ዝባረኸ ንሓና ድማ ክባረኸና ንእግዚአብሔር አምላኽ ሰናይ ፈቃድ ይኹን ስብሐት ለእግዚአብሔር ወላዲተ ድንግል ወለመስቀሉ ክቡር يتأكد ويسبح اسم እግዚአብሔር አምላክነ ወትረ በኩል ጊዜ ወበኩል ሰዓት